ካብ ኣገልግሎት ቴሌቪዥን ኤርትራ ሰላምታና ተቐበሉ። ዝኸበርኩም ተኸታተልትና ከመይ ተምስዩ? ሰዓት 9 ኮይኑ ንሎሚ 6 መጋቢት ዝተዳለወ ሃገራውን ኣህጉራውን ዜና ሒዝና ቀሪብና ኣሎና። ተረኛ ኣንባብ ዜና ሎም ምሸት ሳምሶን ሃይለ፣ ምክትታልኩም ዕድም። ፈለማ ቀንዲ ነጥብታቶም። ሎሚ ኣብ መወሸቢ ማእከላት ብዝተገብረ ናይ ላቦራቶሪ ምርመራታት 22 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ዞባ ማእከል እቶታውነት ምህርቲ ቅብእን ጥረታትን ንምድንፋዕ ይስራሕ ኣሎ። ኣህጉራዊ መዓልቲ ደቂ ኣንስትዮ ኣብ ኣስመራ ብዝተፈላለየ ንጥፈታት ተዘኪራ። መንግስቲ ኣፍጋኒስታን ምስ ዕጡቕ ሓይሊ ጣሊባን ዝጀመሮ ዲፕሎማስያዊ ርክባት ክደፍኣሉ ምዃኑ ኣፍሊጡ። ኣብ ሶርያ ብመጥቃዕቲ ሚሳይል ሰብኣውን ንዋታውን ክሳራታት ከም ዝወረደ ተገሊጹ። ኣብ ልዕሊ ነፋሪት መጓዓዝያ ኢራን ዝተወጠነ ፈተነ ጭውያ ፈሺሉ ተባሂሉ። ሓበሬታ ካብ ሚኒስትሪ ጥዕና። ሎሚ 6 መጋቢት ኣብ መወሸቢ ማእከላት ዞባታት ደቡባዊ ቀይሕ ባሕርን ማእከልን ብዝተገብረ ናይ ላቦራቶሪ ምርመራታት 22 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም 18 ኣብ ዞባ ደቡባዊ ቀይሕ ባሕሪ ማለት 10 ኣብ ኪሎማ፣ ኣርባዕተ ኣብ ዓሰብ፣ ሰለስተ ኣብ ጊብዶ፣ ሓደ ኣብ ጢዖ፣ እቶም ዝተረፉ ኣርባዕተ ድማ ኣብ ኣስመራ ዞባ ማእከል ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 13 ኣብ ዞባ ማእከል፣ ሓሙሽተ ድማ ኣብ ዞባ ደቡባዊ ቀይሕ ባሕሪ፣ ብጠቕላላ 18 ዜጋታት ሓውዮም ነናብ ቤቶም ተፋንዮም። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 2944 በጺሑ ኣሎ። 2436 ካብዚኦም ሓውዮም ዝተፋነዉ፣ ሸውዓተ ብሞት ዝተፈልዩ፣ 501 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 6 መጋቢት 2021። ኣብ ዞባ ማእከል ኣብ 2020 ምህርቲ ኣእካል ካብቲ ናይ 2019 ብ19 ሚእታዊት ክብ ከም ዝበለ ተገሊጹ። እቶታውነት ምህርቲ ቅብእን ጥረታትን ንምድንፋዕ ድማ ይስራሕ ኣሎ። ወኪል ኤሪና ዮናታን ዕብዮ ንዘዳለዎ ጸብጻብ ዮናስ ኣብርሃም ከቕርቦ እዩ። ኣብ ዞባ ማእከል እቶታውነት ምህርቲ ሕርሻ ብሓፈሻ ናይ ቅብእን ጥረታትን ድማ ብፍላይ ንምድንፋዕ ብዝሓየለ ይስራሕ ከም ዘሎ ሓላፊ ጨንፈር ልምዓት ቦቕሊ ኣቶ ኣስራት ሃይለ ምስ ኤሪና ኣብ ዘካየዶ ቃለ መሕትት ገሊጹ። ኣብ 2020 ካብ ዝተሓርሰ 28,944 ሄክታር፣ እቲ 28,574 ሄክታር ከም ዝተዘርአ፣ ካብቲ ዝተዘርአ ድማ 84 ሚእታዊት ኣእካል፣ 13 ሚእታዊት ጥረታት፣ 2.2 ሚእታዊት ድማ ናይ ቅብኢ ኣዝርእቲ ምንባሩ ዝገለጸ ኣቶ ኣስራት፣ ምህርቲ ኣእካል በጺሕዎ ዘሎ ኣተባባዒ ውጽኢት ብምዕቃብ፣ እቶታውነት ናይ ቅብእን ጥረታትን ኣዝርእቲ ንምዕባይ ብዕቱብ ተታሒዙ ከም ዘሎ ኣብሪሆም። እቶታውነት ኣእካል 446,000 ኩንታል ከም ዝነበረ ጠቒሱ ድማ፣ ምስ ናይ ዝሓለፈ ዓመት ክነጻጸር እንከሎ፣ ብ19 ሚእታዊት ከም ዝዓበየ ገሊጹ። እቲ ዝተሓርሰ 15 ሚእታዊት ዝያዳ ኣለዎ ካብቲ ናይ ዓሚ፣ እቲ ዝተዘርአ ድማ 11 ሚእታዊት ካብዚ ናይ ዝሓለፈ ዓመት ዝያዳ ኣለዎ ማለት እዩ። ካብዚ ብዓይነት ዝራእቲ ክንፈልዮ ከለና፣ እቲ 84 ሚእታዊት ኣእካል እዮም፣ እቶም 13 ሚእታዊት ጥረታት እዮም፣ እቲ 2.2 ድማ ናይ ዘይቲ ማለት እዩ። ናብ ጥረታትን ናይ ቅብእ ዘራእትን ከነድህብ ኢና ማለት እዩ። ሕጂ ኣብ እቶት እንድሕር ከይድና፣ ናይ ዝነበረና መደብ 315,000 እዩ ነይሩ፣ ዝረኸብናዮ ግን 446,000 እዩ። እዚ ኣዝዩ ዝምስገን እዩ። እዚ እቶት እዚ ምስ ናይ ዝሓለፈ ዓመት ክወዳደር ከሎ፣ ናይዚ ዓመት እዚ 446 እዩ፣ ናይ ዝሓለፈ ዓመት 376 እዩ፣ ብ19 ሚእታዊት ዘያይድ ኣሎ ማለት እዩ። 1,730 ሄክታር ኣሕምልቲ ንምልማዕ ካብ ዝነበረ መደብ፣ እቲ 94 ሚእታዊት ከም ዝተተግበረን 294,000 ኩንታል እቶት ከም ዝተረኽበን ዝሓበረ ኣቶ ኣስራት፣ ጸገም ናይ መኽዘን ምስ ዝፍታሕ፣ ምብዛሕ ምሩጽ ዘርኢ ብዝለዓለ ክስርሓሉ ምዃኑ ኣብሪሆም። ኣብ ልምዓት ኣሕምልቲ እንድሕር ከይድና፣ 1,730 መደብና ነይሩ፣ 1,622 ጌርና፣ 94 ሚእታዊት ናይቲ መደብና እዩ ከይዱ። ኣብቲ እቶት እውን በቲ መደብና ዳርጋ 300,000 ነይሩ፣ 294,000 ተረኺቡ ኣሎ። ኣብ ናይ ኣሕምልቲ እቲ ዝለዓለ ንሰርሓሉ እንታይ እዩ ሕጂ? ምሩጽ ዘርኢ እዩ። ምሩጽ ዘርኢ ድንሽ ቀደም ሓረስታይ 100 ኩንታል፣ 110፣ 120 ኣብ ሄክታር ረኺበ እዩ ዝብል ነይሩ። ሕጂ ግን ሓረስቶትና በዚ ምሩጽ ዘርኢ ነካይዶ ዘለና ክሳብ 300፣ 400፣ ሓደ ሓደ እውን ክሳብ 500 ዝበፅሑ ኣለዉ። ግን እቲ ዝበዝሕ ሓረስታይና ካብ 300 ክሳብ 400 ኩንታል ኣብ ሄክታር ይረክብ ኣሎ። እዚ ብጣዕሚ ኣተባባዒ እዩ። እንታይ ሕጂ እቲ ነባዝሖ ዘርኢ ካብ ሕማም ካብ ቫይረስ ነፃ ስለ ዝኾነ እቲ እቶት እውን ሓፍ ይብል። ኣብ ዞባ ማእከል ዝተረኣየ ወራር ኣንበጣ ንምጥፋእ ዝተረኣየ ውህደት ሞያውያን ሕርሻ፣ ኣሃዱታት ሓይልታት ምክልኻልን ምምሕዳራትን ውፅኢታዊ ምንባሩ ብምግላጽ፣ ሓረስቶት ቅድሚ ክራማት ምእታዉ ኣብ ምዕቃብ ማይን ሓመድን ኣበርቲዖም ክሰርሑ፣ ከምኡውን ምቅይያር ኣዝርእትን ተጠቃምነት ባህርያዊ ድኹዕን ከዘውትሩ መኺሩ። 8 መጋቢት ኣህጉራዊ መዓልቲ ደቂ ኣንስትዮ ኣብ ዝተፈላለየ ከባቢታት ሃገርና ቅጥዕታት ምክልኻል ለበዳ ኮሮና ቫይረስ ብዘፍቅዶ ብዝተፈላለየ ንጥፈታት እያ ትዝከር ዘላ። ደቂ ኣንስትዮ ዞባ ማእከል እውን ደም ብምልጋስ ዘኪረን ኣለዋ። ሕጂ እውን ጸብጻብ ዮናታን ዕብዮ፣ ያዕቆብ ገብረትንሳኤ። 8 መጋቢት ኣህጉራዊ መዓልቲ ደቂ ኣንስትዮ፣ ኤርትራዊት ጓል ኣንስተይቲ ደራኺት መኸተን ልምዓትን ኣብ ትሕቲ ዝብል ቴማ ኣብ ዞባ ማእከል ብዝተፈላለየ ንጥፈታት ተዘኪራ። ኣብ ኣዳራሽ ማእከላይ ቤት ጽሕፈት ሃማደአ ኣብ ዝተኻየደ ስነ ስርዓት፣ ኣደ መንበር ጨንፈር ሃማደአ ወይዘሮ ኣለም በላይ ንዕላማ ዝኽሪ እታ ዕለትን ትርጉሙን ኣብ ዝሃበቶ መብርሂ፣ ኣብ ጉዳይ ምርግጋጽ ጾታዊ ማዕርነት ዘሎ ጎስጋስ ብምግምጋም፣ ብልጫታት ዓቂብካ ድኻማት ንምፍዋስ ምዃኑ ብምጥቃስ፣ መብጽዓ ህዝብን ሃገርን ክሳብ ምሉእ ኣግእዞ እናሻዕ ምሕዳስ ካብ ቀንዲ ዕላማ ዝኽሪ 8 መጋቢት እዩ ክትብል ገሊጻ። እዚ ከምዚ ኢሉ እንከሎ፣ በቲ ኣጋጣሚ ካብ 13 ንኡስ ዞባታት ኣስመራ ዝተዋጽኣ ደቂ ኣንስትዮ ዝተሳተፍኦን ንሽዱሽተ መዓልታት ዝቐጸለን ናይ ልግሲ ደም መደብ ተኻይዱ። ሓላፊት ፖለቲካውን ውድባውን ጉዳያት ሃማደአ ወይዘሮ ሰሎሜ ገብረስላሴ ነቲ መደብ ኣመልኪታ ንኤሪና ኣብ ዝሃበቶ ሓበሬታ፣ እቲ ዕላማ ብዝትካእ ደም ትሕዝቶ ሃገራዊ ባንኪ ደም ብምስሳን ኣብ ምድሓን ዘይትትካእ ህይወት ዜጋታት እጃም ንምውፋይ ከም ዝኾነ ሓቢራ። እተን ደቂ ኣንስትዮ ኣስታት 300 ከረጺት ደም ከም ዝለገሳ ካብ ሃገራዊ ባንኪ ደም ዝተረኽበ ሓበሬታ የነጽር። ዳይረክተር ሃገራዊ ባንኪ ደም ኤርትራ ዶክተር ዮሃንስ ተኸስተ ብወገኑ፣ ኣባላት ሃማደአ ዞባ ማእከል ዕማማት ልግሲ ደም ንምዕዋት ንዝወሰድኦ ተበግሶ ኣመስጊኑ። ተወዲበን ብኸምዚ ምምፀን ብጣዕሚ ደስ እዩ ዝብለና። ተረዲእወን ብንቕሓት እየን መፅየን ዘለዋ። እሱ ከዓ ደቂ ኣንስትዮ ከማን መጠን ምስ ደቂ ኣንስትዮ ተታሕዘ ብዙሓት ሕማማት ኣሎ። ኣብ ጥንስን ሕርስን ይኹን ምስ ናይ ማህፀን ሕማማት ይኹን ምስ ዝኾነ ዝተታሕዘ ዝበዝሐ ደም እውን ስለ ዘድልየን ንዕኡ ኣሚነን ስለ ዝመፃ በዚ ኣጋጣሚ ብሽም ሃገራዊ ብላድ ባንክ የመስግነን። እዚ ሂበንኦ ዘለዋ ድማ ቀፃልነት ክገብሮ ኣብ ኣርባዕተ ወርሒ መፅየን ክህባና በዚ ኣጋጣሚ ክላቦ ደሊ ማለት እዩ። ኣብ ዞባ ደቡባዊ ቀይሕ ባሕሪ ንኡስ ዞባ ኣራዕታ ኣብ ዝርግሐን ተጠቃምነትን ትካላት ማሕበራዊ ኣገልግሎት ዝተረጋገጸ ገስጋስ ኣብ ርግኣት መነባብሮ ህዝቢ ዝገብሮ ዘሎ ኣስተዋጽኦ ብቀሊል ከም ዘይጥመት ኣመሓዳሪ እቲ ንኡስ ዞባ ኣቶ ሃብተኣብ ገብረኣብ ሓቢሮም። ንኤሪና ኣብ ዝሃቦ ሓበሬታ ኣቶ ሃብተኣብ ኣብ ዝሓለፈ ዓመታት ዓድታት ኣብ ማእከላይ ቦታ ከም ዝጥርነፋ ሳላ ዝተገብረ ህዝቢ ብቐረባ ተጠቃሚ መሰረታዊ ማሕበራዊ ኣገልግሎታት ክኸውን ከም ዝበቕዐ ኣፍሊጡ። ኣብ ጽላት ትምህርቲ ብዝተገብረ ወፍሪ ቁጽሪ ኣብያተ ትምህርቲ ካብ ሓንቲ ናብ 23 ክብ ከም ዝበለ፣ ከም ውጽኢቱ ድማ ቁጽሪ ተምሃሮ ብልዕሊ 450 ሚእታዊት ከም ዝዓበየ ኣቶ ሃብተኣብ ኣብሪሆም። ንኣገልግሎት ጥዕና ብዝምልከት ድማ ኣብዚ ግዜ እዚ ሓንቲ ኮማዊት ሆስፒታል፣ ሰለስተ መደበራት ጥዕናን ክልተ ክሊኒካትን ተዋዲደን ህዝቢ ብቐረባ ዝተማልአ ኣገልግሎት ኣብ ዝረኽበሉ ደረጃ ተበጺሑ ከም ዘሎ ረዲኦም። ዝስተ ማይ ዝዓበየ ሽግር እዩ ዝበሉ ኣቶ ሃብተኣብ፣ ንምፍትሑ ብዝተሰላሰለ ዕማም 11 ብጸሓያዊ ጸዓት፣ 16 ድማ ብናይ ኢድ ፖምፓ ዝሰርሕ ፕሮጀክትታት ከም እተዋደደን 18 ዒላታት ከም እተሃንጻን ብምጥቃስ፣ ቀረብ ጽሩይ ማይ ከም እተረጋገጸ ሓቢሮም። ኣመሓዳሪ ንኡስ ዞባ ኣራዕታ ኣቶ ሃብተኣብ ገብረኣብ ኣብ መወዳእታ፣ ምስፋሕ መደባት ሕርሻ፣ ምቕጻል ምጥርናፍ ዓድታት፣ ምምዕባል ማሕበራዊ ኣገልግሎታት ከምኡውን ምስራሕን ምጽጋንን መገብቲ ጽርግያታት ካብቶም ኣብዚ ዓመት እዚ ክትግበሩ ተታሒዞም ዘለዉ መደባት ልምዓት ምዃኖም ገሊጹ። ኣብ ዞባ ማእከል ንኡስ ዞባ ጎዳይፍን ዞባ ደቡብ ንኡስ ዞባ ድባርዋን ኣብ ውሽጢ ሃገርን ወጻእን ዝነብሩ ዜጋታት ዘበርከትዎ ልዕሊ 500,000 ናቕፋ ንጽጉማት ወገናት ተመቓሪሖም። እቲ ሓገዝ ኣብ ንኡስ ዞባ ጎዳይፍ ነበርትን ሰብ ጸጋን ምምሕዳር ከባቢ ማይ ዓይኒ ዘወፈይዎ ልዕሊ 400,000 ናቕፋ ን686 ወገናት ክከፋፈል እንከሎ፣ ኣብ ተራ እምኒ ንኡስ ዞባ ድባርዋ ብተመሳሳሊ ኣገባብ ዝተዋጽአ ልዕሊ 100,000 ናቕፋ ን250 ጽጉማት ስድራ ቤታት ተዓዲሎም። ድሕሪ እዚ ሓጻር መሰጋገሪት ኣህጉራዊ ዜና ሒዝና ክንምለስ ኢና። ምሳና ጽንሑ። ፕረዚደንት ኣፍጋኒስታን ኣሽራፍ ቃኒ ሃገሩ ምስ ዕጡቕ ሓይሊ ጣሊባን ጀመረቶ ዲፕሎማስያዊ ርክባት ክትደፍኣሉ ምዃና ኣፍሊጡ። ፕረዚደንት ቃኒ ሎሚ 6 መጋቢት ንባይቶ ሃገሩ ኣብ ዝሃቦ መግለጺ፣ ቅልውላው ኣፍጋኒስታን ብዲፕሎማስያዊ ጻዕሪ ጥራይ ክዓርፍ ከም ዝኽእል ብምጥቃስ፣ ጣሊባን ንዘተ ቅሩብ ክኸውን ጸዊዑ። ተጀሚሩ ዘሎ ዲፕሎማስያዊ ጻዕሪ ክዕወት እንተኾይኑ፣ ጣሊባን ኣንጻር ዒላማታት መንግስቲ ዘካይዶም ዘሎ መጥቃዕትታት ደው ከብል ፕረዚደንት ኣሽራፍ ቃኒ ኣተሓሳሲቡ። ኣቐዲሙ ኣብ መንጎ መንግስቲ ኣፍጋኒስታንን ዕጡቕ ሓይሊ ጣሊባንን ዝተኻየደ ክልተ ዙርያታት ርክብ ዝጥቀስ ውጽኢት ከም ዘይተረኽቦ ጸብጻባት የረድኡ። ክልቲኦም ወገናት በቲ ኣብ ኣፍጋኒስታን ተፈጢሩ ዘሎ ቅልውላው ንሓድሕዶም ይወቓቐሱ ምህላዎም እዩ ዝግለጽ። ነቲ ኣስታት 20 ዓመታት ዘቑጸረ ቅልውላው ብሰላም ንምዕራፍ ኣብ መንጎ ኣሜሪካን ጣሊባንን ዝተበጽሐ ስምምዕ ገና ተግባራዊ ከም ዘይኮነ ይጥቀስ። እቲ ኣብ ወርሒ ለካቲት 2020 ዝተበጽሐ ስምምዕ፣ ኣሜሪካ ሰራዊታ ካብ ኣፍጋኒስታን ክትስሕብ፣ ጣሊባን ድማ ኣንጻር ዒላማታት መንግስቲ ኣፍጋኒስታን ዘካይዶ መጥቃዕትታት ከቋርጾ ዝብል እዩ ነይሩ። ጣሊባን መጥቃዕትታቱ ከም ዘየቋረጸ እትወቅስ ኣሜሪካ፣ ነቲ ናይ ምስሓብ መደብ ዳግመ ግምት ክትገብረሉ ከም እትኽእል እያ እትሕብር ዘላ። ትማሊ 5 መጋቢት ኣብ ሰሜናዊ ሸነኽ ሶርያ ብዝተኻየደ መጥቃዕቲ ሚሳይል ሰብኣውን ንዋታውን ክሳራታት ከም ዝወረደ ማዕከናት ዜና ንመግለጺ ሰብ መዚ እታ ሃገር ብምጥቃስ ኣቃሊሐን። ብሰንኪ እቲ ኣብ ጥቓ መዓስከር ሰራዊት ቱርኪ ዝተፈጸመ መጥቃዕቲ ኣርባዕተ ሰባት ክቕተሉ እንከለዉ 20 ከም ዝቖሰሉ እቲ ሓበሬታ ኣፍሊጡ። ብዘይካዚ በቲ መጥቃዕቲ ኣብቲ ከባቢ ኣብ ልዕሊ ዝርከብ መጻረዪ ነዳዲ ዕንወት ከም ዝወረደ ተገሊጹ። ሓላፍነት ናይቲ መጥቃዕቲ ዝወሰደ ኣካል እኳ እንተዘየለ፣ ኣንጻር ምትእትታው ሰራዊት ቱርኪ ዝቐንዐ ክኸውን ከም ዝኽእል ግምታት ኣሎ። ግዳማዊ ወተሃደራዊ ምትእትታው ቀንዲ ጠንቂ ናይቲ ኣብ ሶርያ ተፈጢሩ ዘሎ ወተሃደራውን ጸጥታውን ቅልውላው ምዃኑ ምስ ኩነታት እታ ሃገር ቅርበት ዘለዎም ወገናት ይጠቕሱ። ኣብ ልዕሊ ነፋሪት መጓዓዝያ ኢራን ዝተወጠነ ፈተነ ጭውያ ከም ዝፈሸለ ሓለዋ ሰውራ እታ ሃገር ኣፍሊጡ። እቲ ትማሊ 5 መጋቢት ዝተገብረ ውጥን፣ ነቲ ኣብ ውሽጣዊ በረራ ዝነበረት ነፋሪት ናብ ደቡባዊ ገማግም ወሽመጥ ዓረብ ንምዕላብ ከም ዝነበረ ኣዘዝቲ ሓለዋ ሰውራ ኢራን ገሊጾም። እቲ ፈተነ ብመን ከም እተወደበ ንምፍላጥ መርመራ ይካየድ ከም ዘሎ እቶም ኣዘዝቲ ሰራዊት ሓቢሮም ኣለዉ። ኣብ 2000 ዓመተ ምህረት ኣብ ልዕሊ ክልተ ነፈርቲ ኢራን ዝተወጠነ ተመሳሳሊ ጭውያ ከም ዝፈሸለ ናይ ሽዑ ጸብጻባት ይጠቕሱ። ትማሊ 5 መጋቢት ኣብ ከተማ ሞቓዲሾ ሶማልያ ኣብ መኪና ዝተጻወደ ነታጒ ብምፍንጃር ብዝተኻየደ ነፍሰ ቅትለታዊ መጥቃዕቲ ብውሕዱ 20 ሰባት ተቐቲሎም። በቲ ኣብ ከባቢ ወደብ ሞቓዲሾ ንዝርከብ ቤት መግቢ ዒላማ ዝገበረ መጥቃዕቲ ልዕሊ 30 ሰባት ከም ዝቖሰሉ ዝሓበሩ ሰብ መዚ ጥዕና፣ ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለዉ። ኣብቲ ከባቢ መጥቃዕቲ ዝርከብ ህንጻ ብምዕናዉ ብፍርስራስ ዝተደብዩ ከይህልዉ ስርሒት ይካየድ ከም ዘሎ ሰብ መዚ ሲቪላዊ ድሕነት ሶማልያ ሓቢሮም። ዛጊት ነቲ መጥቃዕቲ ሓላፍነት ዝወሰደሉ ኣካል እኳ እንተዘየለ፣ ተመሳሳሊ መጥቃዕትታት ክፍጽም ዝጸንሐ ሽበራዊ ጉጅለ ኣልሸባብ ቀዳማይ ጥርጡር ምዃኑ እዮም ሰብ መዚ ጸጥታ ሶማልያ ዝገልጹ። ኣሜሪካን ኤውሮጳዊ ሕብረትን ብጉዳይ ድጎማ ኩባንያ መፍረ ነፈርቲ ቦይንግን ኤርባስን ኣብ ንሓድሕደን ዝወሰንኦ ወሰኽ ቀረጽ እታው ንዝመጽእ ኣርባዕተ ኣዋርሕ ተወንዚፉ ክጸንሕ ተሰማሚዖም። እዚ ስምምዕ ዝተበጽሐ ፕረዚደንት ኣሜሪካ ጆ ባይደንን ፕረዚደንት ኮሚሽን ኤውሮጳዊ ሕብረት ኡርሳላ ቫንደር ላየን ትማሊ 5 መጋቢት ኣብ ዘካየድዎ ናይ ቴሌፎን ዝርርብ እዩ። ክልቲኦም መራሕቲ ብቐንዱ ኣብ እዋን ምምሕዳር ፕረዚደንት ዶናልድ ትራምፕ ብዝተፈጥረ ምትፍናን ብኣሉታ ተጸልዩ ዘሎ ንግዳዊ ዝምድናታት ኣብ ምምሕያሽ ከም እተዘራረቡ ተገሊጹ። ፕረዚደንት ኮሚሽን ኤውሮጳዊ ሕብረት ኣብ ዝሃበቶ ጋዜጣዊ መግለጺ፣ እቲ ስምምዕ ኣብ መጻኢ ንዝህሉ ቁጠባዊ ምትሕብባር እወታዊ ስጉምቲ ምዃኑ ኣሚታ። ኣሜሪካ ብጉዳይ እቲ ኤውሮጳዊ ሕብረት ንኩባንያ መፍረ ነፈርቲ ኤርባስ ዝገብሮ ድጎማ ልዕሊ 7 ቢልዮን ዶላር ዝግመት ወሰኽ ቀረጽ እታው ኣብ ልዕሊ ፍርያት ኤውሮጳዊ ሕብረት ክውስን እንከሎ፣ ኤውሮጳዊ ሕብረት እውን ከም መልሰ ግብሪ ኣብ ልዕሊ እታው ፍርያት ኣሜሪካ ናይ 4 ቢልዮን ዶላር ወሰኽ ቀረጽ እታው ከም ዘጽንዐ ዝፍለጥ እዩ። በዚ ድማ ንምውንዛፉ ተወሲዱ ዘሎ ስጉምቲ ኣብ ምብርባር ናይቲ ብሰንኪ ለበዳ ኮቪድ-19 ብኸቢድ ተጸልዩ ዘሎ ቁጠባ ክልቲኡ ወገን ልዑል እጃም ከም ዘለዎ እዩ ዝሕበር። ኣሜሪካን ኤውሮጳዊ ሕብረትን ብጉዳይ ድጎማ ኩባንያታት መፍረ ነፈርቲ ን16 ዓመታት ከም እተተፋነና እዩ ዝግለጽ። ናይ መወዳእታ ዜና። ኣብ ሕቡራት መንግስታት ኣሜሪካ ኣብ ዝሓለፉ ቀረባ መዓልታት ኣብ ልዕሊ 30,000 ትካላት መጥቃዕቲ ሳይበር ከም እተፈጸመ ንሰብ መዚ ጸጥታ እታ ሃገር ብምጥቃስ ማዕከናት ዜና ትማሊ 5 መጋቢት ገሊጸን። እቲ ሳይበርያዊ መጥቃዕቲ ኣብ ቻይና ብዝመደበሩን ብመንግስቲ ቻይና ዝምወልን ጉጅለ ሰርሰርቲ ኮምፒውተራት ከም እተፈጸመ እዮም እቶም ሰብ መዚ ከሲሶም ዘለዉ። እዚ ኣዕናዊ ተባሂሉ ዝተገልጸ መጥቃዕቲ ናይ መልእኽቲ ማለት ሜይል ምትሕልላፍ መተግበሪታት ኣሜሪካዊ ኩባንያ ማይክሮሶፍት ብምስርሳር ከም እተፈጸመ ተሓቢሮም። ኣፈኛ መንግስቲ ኣሜሪካ ኣብ ዝሃቦ መግለጺ፣ እቲ መጥቃዕቲ ዝዓበየ እዋናዊ ስግኣት ከም ዝኾነ እዩ ገሊጹ። ኣሜሪካዊ ኩባንያ ማይክሮሶፍት ኣብ ልዕሊ ዝጥቀመሉ ናይ ማሕበራዊ መራኸቢታት መተግበሪታት ሳይበራዊ መጥቃዕቲ ከም እተፈጸመ ኣብ ዝሓለፈ ሳልስቲ ምሕባሩ ይዝከር። መንግስቲ ኣሜሪካ ኣብ ዝሓለፈ እዋን ንቻይና፣ ሩስያ፣ ሰሜን ኮርያን ኢራንን ብመጥቃዕቲ ሳይበር ክኸሰን ምጽንሑ፣ እንተኾነ ግን ትካላት ጸጥታን ወግዓውያን ናይ ሳይበር ኣሃዱታትን ኣሜሪካ እውን ኣብ ልዕሊ እዘን ሃገራትን ትካላተንን መጥቃዕቲ ሳይበር ክፍጽሙ ምጽንሖም ይሕበር። ሳይበር ኣብ ዝሓለፈ 10 ዓመታት ካብ ቀንዲ ዓውድታት ኲናት ኮይኑ ከም ዘሎ፣ ብሰንኩ ድማ ኣማኢት ቢልዮናት ዶላር ዝግመት ክሳራ ከም ዝወረደ ይሕበር። ዜና ተፈጺሙ ኣሎ። ብሩኽ ለይቲ።